ሰላም ሰላም ክቡራት ተዓዘብትና፣ ከመይ ውዒልኩም? ከመይ ኣሎ ውድድራት? ንሎማዓንቲ ናይ ሻድሻይ መድረኽ ዝነበረ ትዕዝብታትን ውፅኢታቱን እንታይ ይመስል ሎማዓንቲ እውን ሒዘልኩም ቀሪበ ኣለኹ። ናይ ሎማዓንቲ ጋሻ እውን ከምቲ ልሙድ ራእሲ እዩ። ራእሲ ኣብኡ ዘለዎ ትዕዝብቲ ብሓፈሻ ናይ ፅባሕ ዘለዎ ትንታነ እንታይ ክመስል እዩ ናይ ትማሊ መበገሲ ምግባር ምሳኹም ክንፀንሕ ኢና። ምክትታልኩም ኣቐዲመ ይዕድም። ሰላም ራእሲ፣ ከመይ ውዒልካ? ምናልባት ሎማዓንቲ ኣስመራ ኣብ ፅቡቕ ናይ ክራማት ተስፋ ዘሎ ዝመስል ብርትዕ ዝበለ ማይ እዩ ክሃርም ውዒሉ ነይሩ። ምናልባት ኣብዚ ከተማ ማእከል እውን ብርትዕ ዝበለ በረድ ዘለዎ ማይ ዝተሓወሶ ከም ዝነበረ ከም ዝረኣናዮ እውን እስኻ እውን ኣብቲ ከባቢ ስለ ዝነበርካ ትዕዝብትኻ ክህልወካ ይኽእል እዩ። ብሓፈሻ ግን እቲ ዝነበረ ብርትዐ ኣብ ከባቢ ናይ ካቴድራል ዝተፈላለየ መካይን ካብ ቦተን ኣንቀሳቒሱ ናብ ካልእ መኣዝን ኣትሒዝወን እሞ ነቲ ቱር ዲ ፍራንስ ክዕዘባ ዘንቀሳቐሰን ይመስል። እንታይ እዩ ዘሎ ትዕዝብትኻ በቲ ከባቢ ዝነበርካዮን ካልእ ናይ ሎማዓንቲ ናይ ክራማት ውፅኢቱን? ሕራይ፣ ከመይ ውዒልና? ክራማት ሎማዓንቲ ሓደ ኢሉ ዳርጋ ጀሚሩ ኣሎ። ፅቡቕ ክራማት ርኢና ኣለና። ብርትዕ ዝበለ ማይ እውን ርኢና። ዋ፣ እንታይ ደኣ ቱር ዲ ፍራንስን ክራማትን ዳርጋ ብሓንሳእ ተፀናቢሮም መፂኦምና ኣለዉ። ሰናይ ክራማት እዩ ዝመስል። ሕራይ፣ ፅቡቕ ክራማት ይግበረልና። ሓረስታይ ከዓ ዝሕጎሰሉ፣ መሬትና ከዓ ዝጥጥዐሉ፣ ምናልባሽ ኣብ ቱር ንፅበዮ ቀጠልያ ማልያን ከዓ የለምልመልና፣ ምናልባት ዓሙ ብኸምኡ ስለ ዝጀመርናዮ። ሕራይ፣ ናብ ሎማዓንቲ ዛዕባና ክንሰግድ ራእሲ፣ ምናልባት ትማሊ ናይ ክሮኖሜትር ውድድር ነይሩ። ኣብኡ ዝነበረካ ዛዕባን ጠመተ ንምኽሪ ናብ ናይ ሎማዓንቲ ክንሰግድ። ብሓፈሻ ናይ ትማሊ ታዲ ፖካቻ ከመይ ነይሩ? ኢቫኖፑል ከመይ ውፅኢት ኣምፅኡ? ካልኦትን ዝኣመሰሉ። ኦኬ፣ ሕራይ፣ ናብ ናይ ምልስ ኢልና ናብ ናይ ትማሊ ናይ ሓምሸይቲ መድረኽ ዝነበረት ኣብ ሰጣሕ ጎልጎል ትካየድ ውድድር ግዜ ማለት ክሮኖሜተር እያ ነይራ። ኣብዚ እቲ ወናኒ ወይ ከዓ ዋና ናይዚ ውድድር ተባሂሉ ኣብ ሰዓት እዚ ክግለጽ ዝኽእል ናይ ኦሎምፒክን ናይ ዓለምን ሻምፒዮን ዝኾነ ሬምኮ ኢቫኖፖል እዩ ልዑል ግምት ተዋሂብዎ ወፂኡ። ከምቲ ዝረኣናዮ እውን ነቲ ውድድር ብኣዝዩ ዓብላሊ ብቕዓትን ኣዝዩ ብሉጽ ጸወታን ተዓዊትሉ ማለት እዩ። ኣብዚ ናይ ትማሊ ዝነበረ ናይ ግዜ ውድድር ብዙሕ ሓድሽ ወይ ከዓ ፍሉይ ተርእዮታት ኣይነበረን። ቁሩብ ኣብ ናይ እቲ ሓለቓ ጋንታ ወይ ከዓ መራሒ ናይ ክለብ ቪዝማሊዝ ዴንማርካዊ ጆናስ ቬንጋርድ ኣብዚ ውድድር ዘለሓጥ ክብል ተራእዩ። እቲ ዝሃረሞ ግዜን ዘመዝግቦ ውፅኢትን ኣነ ከም ናተይ ርእይቶ ነቲ ብቕዓቱ ዘሎ ወይ ከዓ ነቲ ደረጅኡ ዝወከለ ኣይነበረን። እንታይ እዩ እቲ ምኽንያት? እኳ ድሒሩ ዝመፅእ እንድሕር እንተኾነ ትማሊ ዝረኣናዮ ብቕዓት ናይ ክለብ ናይ ዮናስ ቬንጋርድ ግን ኣዝዩ ውርድ በለ ኮይኑ ተራእዩ። እታ ዝዓበየት ነጥቢ እሳ እያ ነይራ። እቲ ውድድር ነቲ ናይ ቅጽበታዊ ውድድር ኹን ገለ እኳ ዝጸሉ እንተዘይነበረ ኣብ መዛዘሚ ጸወታ ታዲ ፖጋቻ ካልኣይ ብምእታዉ ንውድድር ናይ ቀጠልያ ማልያ ተሓዊሱ ንዎ ብምቕናዩ በተን ናይ ትማል ዝረኸበን ነጥቢ ኣብ ውድድር ቀጠልያ ማልያ መራሒ ኮይኑ እታ ማልያ ተረኪብዋ ሓዲሩ ካብ ጆናታን ሚላን። ስለዚ እዚ ብዙሕ ኣርእስትታት ብዙሕ ዛዕባታት እውን ኣልዒሉ ሓዲሩ ኣሎ። ሕራይ፣ እዎ፣ ከም ዝበልካዮ ብዙሕ ትዕዝብታት እውን ኣሎ። ካልእ ሓደ ሓድሽ ትዕዝብቲ ዘሎ ድሕሪ 56 ዓመት ንመጀመርያ ግዜ ታዲ ቦካቻ ሰለስተ ማልያ ወኒኑ ኣሎ። ቅድሚ 56 ዓመታት ኣብ 1969 ብካልእ ሰብ ተወኒኑ ዝነበረ ምስዚ ተመዓራሪ ሓድሽ ታሪኽ ገንፂሉ ኣሎ። ምናልባት ታዲ ቦካቻ ብጀካ እዚ ካልእ ዝገንፅሎ ታሪኽ ይህሉ ኢልካ ዶ ክትኣምን ትኽእል ኣብዚ ቱር ዲ ፍራንስ? ሕራይ፣ ታዲ ፖጋቻ እኳ ካልእ መዓልቲ ብስፍሕ ዝበለ ዋላ ከነዕልለሉ ደኣ እምበር ናይ ታዲ ፖጋቻ ዝደርዮ ዘሎ ብቕዓት፣ ዝሰብሮም ዘሎ ክብረ ወሰናት፣ ዝበጽሖም ዘሎ ዓወታት ኣዝዮም ኣገረምትን ፍሉያትን እንዳኾኑ እዮም ዝኸዱ ዘለዉ። ስለዚ ኣብ ገለገለ ኣፍቀርቲ ቅድድም ብሽክለታ ዋላ እውን ገለገለ እዋ፣ ጽቡቕ ኣለኻ። ናቱ ሰፊሕ ጌርካ ምዕላል እዩ እምበር፣ ናቱ ታሪኽ እውን ናቱ ብቕዓትን ብሓጺር ዝግለጽ እውን ኣይኮነን። ሕራይ፣ ናብ ካልእ ክንሰግር እሞ ናቱ ካልእ መዓልቲ ጌርና ሰፊሕ ጌርና ክንዕለሉ ኢና። ካልእ ኣብዚ ናይ ዘሎ ናይ ሻድሻይ መድረኽ፣ ትማሊ ናብ ናይ ሓምሻይ መድረኽ ዝነበረ ጸወታ ገምጋም ጌርና፣ ምናልባት እቶም ናይ ብጫ ተወዳደርቲ፣ እቶም ፓንቸር ዝበሃሉ ተጻወቲ ኣብዚ ናይ ቀጠልያ ማልያ ኢዶም ይሕውሱ ኣለዉ እሞ፣ ምናልባት እዚ ናይ ሎሚ ዓመት ቀጠልያ ማልያ ነቶም ዝግብኦም ተኸይድ ዶ መስለካ? ምናልባት ፍሉይ ብቕዓት ናይ ታዴ ቦካቻ ከመይ እዩ ዘሎ? ኣብዚ እውን ኢዱ ዘንበረ መስል። እወ፣ ውድድር ቀጠልያ ማልያ ሎሚ ዓመት ቁሩብ ተጻብኦ ኣጋጢምዎ ኣሎ። ምኽንያቱ ኣጋጣሚ ኮይኑ እዚ ሎሚ ዓመት ተሰሪዑ ዘሎ ቅርጺ መሬት ንኹሉ ዓይነት ቦታ ዘማልእ ብምዃኑ፣ ወላ ኣብቲ ቅጽበታዊ ውድድር ክግበረሉ ኢልና ንግምቶ ፍኹስ ፍኹስ ዝበለ ስትራቦታት ይኹን ደረጃ ሳልሳይ ካቴጎሪ፣ ካብ ራብዓይ ካቴጎሪ ደይብካ ዝውዳእ ዘሎ ስቴጃት፣ እቶም ናይ ብጫ ማልያ ዝወዳደሩ ተጻወትቲ ተቐዳደምቲ ነቲ ውድድር ክዕወትሉ ብዘሎ ልዑል ህንጡይነት ኣቐዲሞም ስለ ዝጀመርዎ፣ እቲ ውድድር ዳርጋ ናብኦም እንዳተቐየረ ከይዱ ኣሎ። ስለዚ እቶም ናይ ቀጠልያ ማልያ ተወዳደርቲ ዝያዳ ጸዓትን ዝያዳ ብቕዓትን ዝያዳ ሓይልን ከፍስሱ ክግደዱ እዮም። ስለዚ እዚ ኸኣ ብኡ መጠኑ ኸኣ ነቲ ናይ ጋንታ ስራሕ፣ ነቲ ናይ ቀጠልያ ማልያ ዝወዳደር ተጻዋታይ ሒዛ ዘላ ጋንታ ትሰርሖ ናይ ጋንታ ስራሕ ከኣ እንዳኽበዶ ክኸይድ እዩ ማለት እዩ። ስለዚ ኣብዚ መዳይ እዚ እተን ድልድል ዝበለ ወይ ከዓ ዕምቆት ዘለዎ ብቕዓት ናይ ጋንታ ሒዘን መፂአን ዘለዋ ጋንታታት ክሳዕ እቲ መጨረሻ ዘሎ ሳልሳይ ሰሙን ክኸዳ እየን። እቲአን ፍኹስ ዝበለ ብቕዓት ዘለወን ጋንታታት ከዓ ክሽገራ ክንሪአ ኢና ካብ ሕጂ። ምኽንያቱ ክለብ ኣልፔሲን እቲ ቁፅሪ 1 ተቐዳዳማያ ከሲራቶ ስለ ዘላ ናብቲ ካልኣይ ፕላን B ናታ ኣትያ ኣላ። ብማቲው ቫንደርፑል ኣብ ኢንተርሚዲየት ይኹን ኣብተን ፍኹስ ፍኹስ ዝበላ ስቴጃት እንዳኣተወ እቲ ናይ ቀጠልያ ማልያ ነጥቡ ክቃለስ ምዃኑ በዚ ሎማዓንቲ ኣብ ኢንተርሚዲየት ዝረኣናዮ ምንቅስቃሳት ናይ ማቲው ቫንደርፑል እውን ተገንዚብና ኣለና። ስለዚ ፕላን B ናይ ክለብ ኣልፔሲን ንቫንደርፑል ጌርካ ቀጠልያ ማልያ ናይ ምዕዋት ዝብል ፕላን B ጀሚሮሞ ከም ዘለዉ በዚ ናይ ሎማዓንቲ ፀወታ ርኢናዮ ኣለና። ብኡ ቀፂሉ እውን ናብቲ ናይ ብጫ ማልያ ዕላምኡ እውን ብኡ ገይሩ ኣማሊእዎ ይመስል። ኣብ ቀፃሊ መድረኽ እኳ ዝረአ እንተኾነ፣ ሓፈሻዊ ግን እቲኦም ናይ ቀጠልያ ማልያ ተቐዳደምቲ ኣዝዮም ክሽገሩ ንሪኦም ኣለና። ከምዚ ሎም ዝረኣናዮ ዳርጋ እቲ ግዜ ወሲዶሞ ዝመፁ እውን ነዊሕ እዩ ነይሩ። ስለዚ ቁሩብ ክኸብዶም ይመስል። ሕራይ፣ ዎ፣ ጽቡቕ ኣለኻ። ሎማዓንቲ እውን ቫንደርፑል ምናልባት ክለብ ኣልፔሲን ስትራቴጂ ዝቐየረት ኮይና ይስምዐካ። ምናልባት እቲ ናይ ብጫ ማልያ ትማሊ ብቦካቻ ስለ ዝተመንጠለ ሎማዓንቲ ናብኡ ኣድሂቡ ዝተፃወተ ኮይኑ ይመስል። ብሓፈሻዊ እቲ ስትራቴጂ ከምኡ ክኸውን ይኽእል እዩ፣ ከምቲ ክትብሎ ዝጸናሕካ። ካልእ ግን ምናልባት እታ ዓባይ ጉጅለ ነታ ቀዳመይቲ ጉጅለ ስኢላ ማሕዲጋ ክትከይድ ከላ ስኢላ ክትዕዘባ ውዒላ እሞ ኣብቲ ባይታ ከኣ ዝነበረ ቫንደርፑል ኣብ ቅድሚት እዩ ነይሩ። ስለምንታይ እዮም ሕጂ እቶም ናይ ብጫ ተወዳደርቲ ብሓፈሻዊ እተን ናይ ካልእ ናይ ነጠብጣብ ዝወዳደሩ ተወዳደርቲ ኣብቲ ጠመተ ነታ ቀዳመይቲ ጉጅለ ኣይሃብዋን እሞ ካብ ምንታይ ትብል? ብፍላይ ኣብ ታደይ ቦካቻን ፕላስ ቫንደርፑልን ዘሎ ናይ ውድድር መንፈስ ተሪኢኻ? እዚኣ ብግፍሕ ዝበለ ኣርእስቲ እንድሕር ርኢናያ፣ ኣብዚ ኩሉ ግዜ ኣብዛ ናይ ሎማዓንቲ ዝነበረት፣ ብፍላይ ዝነበረት መድረኽ ቀንዲ እቲ ሕቖ ወይ እቲ ፀወታ ኣብ ኢድ UAE እዩ ወዲቑ። ስለዚ ክለብ UAE ክሳዕ ክንድኡ ዘስግኦም ተቐዳዳማይ ገይሮም ኣይረኣይዎን ንማቲው ቫንደርፖል እብል ኣነ። ምናልባት እቲ ፍልልዮም እውን እንዳዓቀቡ ይኸዱ ነይሮም ክኾኑ ይኽእሉ እዮም። ዝያዳ ሎማዓንቲ ክትሰርሕ ኣነ ዝተጸበኽዋ ክለብ ቪዝማ ሊዝ እዩ ነይሩ። ምኽንያቱ እዚ ሎም ትማሊ ኣብ ውድድር ግዜ ክሮኖሜተር ቬንጋርድ ከሲርዎ ዘሎ ቀስ ብቐስ ተደይ ተመሊሱ እናገፍሐ እዩ ክኸዶም። ስለዚ እቲኦም ንማቲው ቫንደርፖል ዝፈነውሉ ምኽንያት ሓደ እታ መድረኽ ብዙሕ ንዕኦም ተስግእ ኣይኮነትን። ከምቲ ዝረኣናዮ ኣዝዩ ከቢድ ዓቐበታት ኣይነበራን። ስለዚ ብዙሕ ፍልልይ ክፈጥር ዝኽእል መድረኽ ኣይኮነትን። ዝፈጠሮ ፍልልይ እውን ናይ 1 ሰከንድ እዩ ፈጢሩ ዘሎ ማቲው ቫንደርፑል ካብ ፖጋቻ። ስለዚ ኣቐዲሙ ንደቂ ጋንትኡ ክህልኽ ኣይደለየን ኢለ ምዓጸኽዋ ኣነ። ሕራይ፣ ምናልባት እዎ ምስቲ ተቐራራቢ ነጥቢ ምዃኖም እቲ ማልያ እውን ኣይሓድርን እዩ ዘሎ። ሎም ለይቲ ሓደ ሒዝዋ ሓደ፣ ንሎማዓንቲ እውን ካልእ ሰብ ሒዝዋ ዝሓድር ዘሎ። እቲ ናይ ምቅያር መንፈስ ውድድር ከም ዘሎ ዘርኢ ስእሊ እዩ እሞ ምናልባት ብኸምዚ ክቕጽል እዩ ዝብል ተስፋታት ኣለካ ዶ? ወይ ትጽቢት? ውድድር ብኸምዚ ክቕጽል እኳ ኣይክእልን እዩ። ምኽንያቱ ኣብቲ ዝመጽእ ዘሎ ካልኣይ ሰሙን ከምኡ እውን እቲ ዝዓበየን እቲ ቀንድን ውድድር ብጫ ማልያ ትፍለጠሉ ወይ ትልለየሉ ሰሙን ሳልሳይ ሰሙን እዩ። ስለዚ እቶም ነዚ ሳልሳይ ሰሙን እዚ ብኣዝዩ ምሉእ ብቕዓትን ብቕዓት ዝኣትውዎ ተቐዳደምቲ ፍሉጣት እዮም። ሓደ ሓፈሻዊ ስእሊ ኣለና። ስለዚ ኣቐዲመን እተን ጋንታታት ነዚ ካልኣይ ሰሙን ግን ግዜኻ እንዳሓለኻ ውድድርካ ኣብ ምዝዛም እየን ዘተኩራ። ዝበዝሐ ግዜ እዚ ቀዳማይ ክልተ ሰሙን ነቶም ናይ ብሬክ ኣወይ ዝግደሱን ዘድምዑን ከምኡ እውን ነቶም ናይ ነጥቢ ዝግደሱ እዩ ዝግደፍ ነይሩ። ሕጂ ቁሩብ ኣብዚ ክለብ ኣልፔሲን ተኸስበሉ ኮይኑ ይስምዓካ። እዚ ሰሙን እዚ ተወዳዳርነታ ብምኡ መጠን ኣብ ክልቲኡ ማልያ ጽቡቕ ኣላ። ካልኦት ክለባት ከኣ በብመዓልቱ እንዳወሰኻ ክኸዳ እየን። ሕራይ ናይ ሎማዓንቲ ውድድር ዝረኣናዮ እቶም ብሬክኣወይ ዝገበሩ ሸሞንተ ኣብ ቅድሚት ነይሮም፣ ቫንደርቡር ሓዊስካ ማለት እዩ። ካብዞም ሸሞንተ ኸኣ ቤን ሄሊ ብኣዝዩ ኣደናቒ ብቕዓት ብሬክኣወይ ገይሩ ወፂኡ። ብቕዓት ናይዚ ቤን ሄሊ ከመይ እዩ ዘሎ? ናይ ሎማዓንቲ ትዕዝብትኻ? ዳርጋ ዝበዝሕ ተፃዋቲ ዝበዝሕ ኪሎ ሜተራት ዳርጋ ንሱ በይኑ እዩ ከይዱ። ዝያዳ እውን ኣግሬሲቭ ራይደር ተባሂሉ ተሸሊሙ ኣብ ፖድየም ደይቡ ነይሩ። ብዛዕባኡ ዘለካ ትዕዝብቲ እንታይ ይመስል? ኣየርላንዳዊ ተቐዳዳማይ EF ኤዱኬሽን ቤን ሄሊ ካብቶም ኣዝዮም ንፉዓት ሓኾርቲ ተቐዳደምቲ ተባሂሉ ዝግለጽ እዩ። ዋላ ካብቲ ናይ GC ውድድር ብዙሕ ከም ኣድማዕነት ክኣቱ ተዘይጸንሐ፣ ዋላ እኳ ኣብቲ ናይ GC ውድድር ብኣድማዕነት ክኣቱ ተዘይጸንሐ፣ ኣብቲ ብቕዓቱ ናይ ምሕኳር ክእለቱ ካብቶም ዝልለዩ ብምዃኑ፣ እቲ ዘንጸባረቖ ብቕዓት መርኣያ ናይዚ እዩ። በዚ ሎማዓንቲ ዘርኣዮ ከዓኒ፣ በቲ ሓደ ወገን ክለብ EF ኤዱኬሽን ናይ ሎሚ ዓመት ቀዳማይ ናይ ስቴጅ ዓወታ ኣምጺላ ኣሎ። ከም ተጻዋታይ እውን እሱ ኣብዚ ውድድር እዚ ተሳቲፉ ከምጽኦ ዝኽእል ለውጢ፣ ብፍላይ ኣነ እኳ ኣብቲ ሳልሳይ ሰሙን እንድየ ዝጽበዮ ነይረ። ሕጂ ኣብዚ ቀዳማይ ሰሙን ደሃይ ብምሃቡ ግን ንክለብ EFን ነቶም ካልኦት ተወዳደርቲ እውን ሓደ መልእኽቲ ሰዲዱ ኣሎ። ስለዚ ኣብ ቀጻሊ እውን እንዳወሰኸሉ ክኸይድ እዩ። ምኽንያቱ እዚ ዘሎ መድረኻት እውን ምስኡ ዝሰማማዕ ኮይኑ ይስምዓካ። ስለዚ ቀጻሊ እቲ ናይ EF ኤዱኬሽን ጉዕዞ ክኸውን ማለት እዩ በዚ ናይ ሎማዓንቲ ዓወት ናይ ቤን ሄሊ። ሕራይ ሎማዓንቲ ኣምጺእዎ ዘሎ ውጽኢት ከ ኣስተብሂልካሉ እንተኾይንካ፣ እዚ ዳርጋ ኣብ ሰለስቲአን ቀጠልያ ማልያ ቶፕ 10 እዩ ኣትዩ ዘሎ። ብሓፈሻ ኣብተን ክልተ ናይ ጻዕዳን ኣብ ናይ ብጫን፣ ፕላስ እውን ኣብታ ናይ ዓቐበትን ኣብተን ሳልሳይ ኣሎ፣ ኣብታ ናይ ብጫ ከዓ ዳርጋ ሻሙናይ ኣትዩ ኣሎ። ዝያዳ ሎማዓንቲ ዘርኣዮ ብቕዓትን ሕሉፍ ናይ እቲ ተጻዋታይ ስእሊ እንተለካ ንተዓዘብትና ተተብርሀሎም። እወ፣ ከምዚ ክገልጸልካ ጽናሕኩ እዩ። ቤን ሄሊ ኣዝዩ ንፉዕ ተጻዋታይ እዩ። ቁሩብ ኣብቲ ዓወታት ብዙሕ ኣይነጥፍን እዩ፣ ኣይትርእን ኢኻ እምበር፣ ካብቶም ኣዝዮም ኣለዉ ኣለዉ ዝበሃሉ ሓኾርቲ እዩ። ሕጂ እቲ ኣምጺእዎ ዘሎ ሎማዓንቲ ዓወት ንዕኡ ብዓቢኡ መጀመርታ ማለት እዩ፣ ንጋንትኡ ኣዝዩ ዓቢ ሞራልን ዓቢ ሞቲቬሽንን ይኸውን። ምኽንያቱ ኣብዚ ዝቕጽል ዘሎ መድረኻት ነቲ ናይ ምግባር ዓቕሙ ወይ እቲ ናይ ምግባር ክእለቱ ኣርእዩ ስለ ዘሎ፣ ብሕጂ እውን ቀጻሊ እዩ። እዚ ኣምጺእዎ ዘሎ ሎማዓንቲ ሪዛልት እውን ብዝተዓጻጸፈ ከመሓይሾ እዩ ዝብል ግምት ኣለኒ። እቲ ምኽንያቱ ሎማዓንቲ ካብ ትጽቢት ወጻኢ እዩ ነይሩ። ቤን ሄሊ ከምዚ ዓይነት ብቕዓት ኣንጸባሪቑ ክዕወት ኢሉ ዝገመቶ ሰብ ኣይነበረን። ግን ኣዝዩ ጽቡቕ ጸወታ እዩ ነይሩ። ኣብ ቀጻሊ ካብዚ ብዝተመሓየሸ እውን ክንሪኦ፣ ምስቶም ናይ GC ዝበሃሉ ተቐዳደምቲ ተጻዊቱ እውን ኣብቲ ዝለዓለ በረኽቲ ጎቦታት ናይ ሳልሳይ ሰሙን እንድሕር በጺሑ፣ ኣብቲ ናይ ቀዳሞት ሓሙሽተ ሽዱሽተ ተጻወትቲ ዝኣተወሉ ኣብነት እውን የለን። በዚ ዝሪኦ ዝረኣኽዎ ሎማዓንቲ። ሕራይ፣ ካልእ ናይ ቀጠልያ ማልያ ተወዳደርቲ ኣብ መንጎ ጆናታን ሚላንን ቢንያም ግርማይን ከምኡውን ቫንደርፑል ዝነበረ ቅጽበታዊ ውድድር ርኢኻ ኢኻ። ሎማዓንቲ ከመይ ነይሮም ወነንቲ ቀጠልያ ማልያ፣ ብፍላይ እቶም ተወዳደርቲ ናይ ቀጠልያ ማልያ ሎም ጆናታን ሚላን ከምኡውን ቢንያም ግርማይ፣ እታ ቅጽበታዊ ውድድር ዝገበሯ ከመይ ነይራ? ተራ ቢንያም ከ ከመይ ኣሎ ኢልካ ትግምግም? በዛ ሎማዓንቲ ዝነበረት ናይ ኢንተርሚዲየት ውድድር፣ ናይ ቅጽበታዊ ውድድር፣ እቶም ስፔሻሊስት ተባሂሎም ዘለዉ ናይዚ ሰሙን እዚ ቢንያም ግርማይ፣ ጆናታን ሚላን፣ ቲም ሜርሊየር፣ ሕጂ እውን ሎማዓንቲ በዚ ዝረኣናዮ ብቕዓት ማቲው ቫንደርፑል ተሓዊስዎም ኣሎ። ስለዚ ውድድር ናይ ቀጠልያ ማልያ ካብ ኣብ ናይ መጨረሽታ ሕንጻጽ ዘሎ ውድድር ኣብቲ ኢንተርሚዲየት ስፕሪንት ዘሎ ህልኽን ውድድርን ዳርጋ እንዳዓበየ ይኸይድ ኣሎ። እቲ ውድድር ኣብ ኢንተርሚዲየት እንዳሓየለ ይኸይድ ኣሎ። ናይዚ መርኣያ ድማ እቲ ኣብ መንጎ ቢንያምን ጆናታን ሚላንን ዘሎ ህልኽ ኣብ ቦትኡ ከሎ ሎሚ እውን ቫንደርፖል ተሓዊስዎ ኣሎ። ስለዚ እቲ ውድድር እንዳኸበደ ይኸይድ። ክለብ ትሬክ ኢንተርማርሸ ኣዝዩ ዓቢ ስራሕ ጽበየን ኣሎ። ምኽንያቱ ማቲው ቫንደርፖል ኣብ ዝኾነ ዓይነት ቦታ ብዝኾነ ዓይነት ብቕዓት ከድምዕ ዝኽእል ተጻዋታይ ብምዃኑ ነዘን ነጥቢ እዚአን ናይ ኢንተርሚዲየት እናበልዐ ክሳዕ መጨረሻ በጺሑ እቲ ብመራሒ ጋንትኡ ወይ ሓለቓ ጋንትኡ ያስፐር ፊሊፕሰን ዝተኸስረ ዕድላት እሱ ዘይኣትወሉ ወይ ዘይዕወተሉ ኣብነት ስለ ዘየለ ክሳዕ መጨረሻ ዝጽዕረሉ ኮይኑ ይስምዓኒ። ስለዚ ክለብ ኢንተርማርሸን ክለብ ትሬክን ኣዝዩ ልዑል ተወዳዳርነት ክጽበየን እዩ ካብ ክለብ ኣልፔሲን። ሕራይ፣ ዳርጋ ናይ ሎማዓንቲ ዝነበረ ትዕዝብትና ብዙሕ ሸፈነ ርኢና ኣለና። ምናልባት ናይ ጽባሕ ጸወታ እንታይ እዩ ክመስል፣ ኣብኡ ዘለና ትጽቢት እንታይ እዩ ዘሎ፣ ኣብኡ ዘለካ ገምጋም ስእልን ሓፈሻዊ ስእሊ ሃበና እሞ ናይ ሎማዓንቲ መደብና ብኡ ክንዛዝም። ኦኬ፣ ናይ ጽባሕ ጸወታ እውን ልክዕ ከምዛ ናይ ሎማዓንቲ እያ። ኣዝየን ትርትር ዝበላ ናይ ካቴጎሪ 3ን 4ን ዝሓዘ ስትራቦታት ዘለዋ ጸወታ ብሓሊፋ እያ ክትዛዝም። ስለዚ ንጽባሕ እውን ከምዚ ናይ ሎማዓንቲ ነቶም ናይ ቅጽበታዊ ውድድር ተቐዳደምቲ ዝጥዕም ኣይኮነን። እዚ ከምዚ ናይ ሎማዓንቲ ዝረኣናዮ ግሩፖ ተቆራሪጻ እንተኸይዳ ወይ እውን እቶም ብዓብዪ እቶም ናይ GC ተቐዳደምቲ እውን ክሳዕ ሕንጻጽ ክበጽሕሉ ዘሎ ተኽእሎ ዝለዓለ እዩ። ናይ ኢንተርሚዲየት ኣዝዩ ዳርጋ ከባቢ 110 ኪሎ ሜተር ገለ ምስ ከዱ ኣላ ሓንቲ ኢንተርሚዲየት። ኣብዚ ዝኾነ ብሬክ ኣወይ ዝኸደት ግሩፖ ተደይ ሃልያ ኣብዞም ክንጠቕሶም ዝጸናሕና ሰለስተ ወይ ኣርባዕተ ተቐዳደምቲ እያ ክትሕጸር እታ ውድድር ናይ ኢንተርሚዲየት ማለት እዩ። ስለዚ ቢንያም ግርማይ፣ ጆናታን ሚላን፣ እዚኦም ክልተ ተጻወትቲ ዳርጋ ጠመቶም ናብ ማቲው ቫንደርፑል እናገበሩ ክኸዱ እዮም ካብዛ ናይ ጽባሕ መድረኽ። ምኽንያቱ ኣብ ክልቲኡ ዓይነት ውድድራት እንዳተንቀሳቐሰን እንዳድመዐን ዝኸይድ ዘሎ ተጻዋታይ ብምዃኑ ዝያዳ ንኽልቲኦም ኣስጋኢ ማቲው ቫንደርፑል እዩ። ስለዚ ጽባሕ እውን ክለብ ኢንተርማርሸን ክለብ ትሬክን ኣዝዩ ጥንቁቕ ጸወታ የድልየን ክሳብ እታ ኢንተርሚዲየት ስፕሪንት ማለት እዩ። ሕራይ፣ ናይ ሎማዓንቲ እዚ ክመስል እዩ። ብሓፈሻ ኣብዚ ሕጂ ክንብሎ ዝጸናሕና ዘይዘከርናዮ ወይ ከዓ ክተመሓላልፎ መልእኽቲ እንተሎ ዕድል ክህበካ። ዳርጋ ኩሉ ተናኺፍናዮ ኢና። እቲ ዝያዳ ንሕና ንጽበዮ ዘለና ጸወታታት እኳ ደሓን ብስፍሕ ዝበለ ክንሪኦ ኢና። ቀዳምን ሰንበትን ዝያዳ ነተን ናይ ጎላጉል ዘለዋ ጸወታታት ኣለዋ። ክሳዕ እዘን መድረኻት እዚአን ዝመጻ እቲ ቀንዲ ዛዕባና ወይ ቀንዲ ኣርእስትና ናይ ሎሚ ዓመት ናይ ቱር ዲ ፍራንስ ኮይኑ ዘሎ ናይ መድረኽ ዓወት ናይ ቢንያም ግርማይ ንዕኡ እንዳዘከርና ስለ ንኸይድ ዘለና፣ ቢንያም ግርማይ ከኣ ክሳዕ እዘን ዝምእምኦ መድረኻት መጽየን ናይ መድረኽ ዓወት ዘመዝግበልና ምስ ምሉእ ጥዕንኡ፣ ምስ ምሉእ ብቕዓቱ፣ ኣብ ግዜኡን ኣብ ሰዓቱን ውድድሩ እንዳዛዘመ ብሰላም እንድሕር በጺሕልና፣ እዚ እዩ እቲ ቀዳማይ ድሌተይ። ብድሕሪኡ ኣብቲ ዘሎ ጸወታታት ከኣኒ፣ እቲ ዘለዎ ብቕዓት እናንጸባረቐ ኣብዘን ናይ መንጎ ናይ ኢንተርሚዲየት ስፕሪንት ዘለዋ ጸወታታት ዝግብኦ ነጥቢ እንዳወሰደ እንድሕር ከይዱ ኣብ ውድድር ቀጠልያ ማልያ እውን ዝሰንፈሉ ኣብነት የለን። ስለዚ ናይ ጽባሕ ጸወታ እውን ከምዚኣ ክትመስል። የቐንየለይ። ሕራይ፣ ኣነ እውን የቐንየለይ ራእሲ። ሕራይ ዝኸበርኩም ተኸታተልትና፣ ናይ ሎማዓንቲ ዛዕባናን ዝነበረ ትንተናን እዚ ይመስል። ናይ ጽባሕ እውን ከምዚ ኣቐዲሙ ራእሲ ክገልጾ ዝጸንሐ ከምኡ ትጽቢታት ኣለና። ጽባሕ ክሳብ ንራኸብ፣ ሰላም።